ሰላም ሰላም ተኸታተልተይ ከመይ ኣለኹም? ኣነ እግዚኣብሔር ዝተመስገነ ይኹን ደሕና እየ። ኣብ ናይ ሎማዓንቲ መደበይ ጾታዊ ርክብ ክትገብር ከም ዝደልየት ንፈልጠሉ 13 ምልክታት ሒዘልኩም መፅእ ኣለኹ። መደበይ ላይክ ብምግባር ጀምርዎ። ነዚ ቻነል ሓደሽቲ ዝኾንኩም ሰባት ላይክ፣ ሼር፣ ሰብስክራይብ ብምግባር ናይ ቻነልና ስድራ ንኽትኮኑ ብኽብሪ ይሓትት። ናብ መደበይ ክኣቱ ከለኹ ሓንቲ ጓል ኣንስተይቲ ጾታዊ ርክብ ክትገብር ከም ዝደልየት ንፈልጠሉ 13 ምልክታት ክንርኢ ኢና። ነዘን ምልክታት ተርእየን ሓደ ወዲ ተባዕታይ ኣብ ጎና ኮይኑ ከዛርባ እንከሎ ናይ ጠባይን ፊዚካልን ለውጥታት ተርኢ እያ። ናብዘን ምልክታት ክኣቱ ከለኹ እቲ ቀዳማይ ምልክት ኮይኑ ንረኽቦ እንታይ እዩ? ከንፈራ ትነክስ፣ ብመልሓሳ ንከንፈራ ተርሕሰን ወይ ከዓ ኣስናና ብመልሓሳ ምፅራይ ትጅምር እያ። ዝኾነ ኣብዚ ግዜ ምሳኻ ጾታዊ ርክብ ክትገብር ስለ ዝደልየት ቀረብ ኢልካ ክተጫውታን ክተዛርባን ኣለካ እዩ ማለት እዩ። እቲ ካልኣይ ምልክት ንሪኦ እንታይ እዩ? ንምዕጉርታ ትነኻኽእ እያ። ኮፍ ኢልኩም እንዳዓለልኩም እንዳሃለኹም ክኾን ይኽእል። ኣብዚ ግዜ ምዕጉርታ እንዳነኻኽአት ካባኻ ዝኾነ ዝደልየቶ ነገር ከም ዘሎ ዓይነት ራእያ እንትርእየካ እንተኾይና እዛ ጓል ኣንስተይቲ ጾታዊ ርክብ ኣድሊዋ ኣሎ ማለት እዩ። ብመበል ሳልሳይ ንሪኦ ምሳኻ ኮፍ ኢላ እንዳዓለልኩም ከምኡ ነገር ክህሉ ይኽእል እዩ። እዚ ዝተኣዘዘ ነገር ንኣብነት ብብርጭቆ ዝመፀ እዩ ኢልና ንሕሰብ እሞ ነቲ ብርጭቆ በፃብዕታ ናብ ላዕልን ናብ ታሕትን ተንቀሳቕሶ እንተኾይና ወይ ከዓ ኣብቲ ናይ ብርጭቆ ኣፍ ኣፃብዕታ ተሽከርክር እንተኾይና ልዕል ንዝበለ ናይ ጾታዊ ርክብ ድሌት ከም ዝበፅሐት መርአይ እዩ። ስለዝኾነ ነዚ ድሌታ ምስ ረኣኻ ቅርብ ኢልካ ብምጭዋትን ብምዕላልን ናብ ካሊእ ናብ ዝደለኻዮ ኣንፈት ክትወስዶ ከም ትኽእል እዩ ማለት እዩ። እቲ መበል ራብዓይ ንሪኦ እንታይ እዩ? ናይ ኣዒንታ ብሌን ስፍሓት ይውስኻ እየን። ምሳኻ ኣብ ትዕልለሉ እዋን ኣዒንታ ክፍት ኣቢላ ሙሉእ ትኩረታ ናባኻ ጌራ ክትዕልለካ እያ። ስለዝኾነ ነዚ ምልክት እንተሪኢኻ ቅርብ ኢልካ ክተጫውታ ክትዕልላን ናብ ዝደለኻዮ ኣንፈት ናይ ምቕያር ክእለት ከም ዝህልወካ ናብዚ ግዜ እዚ ምልክት እዩ። ስለዝኾነ ናብ ደስታኻ ዓይነት ኣንፈት ክትወስዶ ትኽእል ኢኻ። ቀፂሉ ንሪኦ ብመበል ሓምሻይ ንረኽቦ ምልክት እንታይ እዩ? ኣስናና ተኸፊተን ፍትሕ ዝበለ ተሓጓስ ክትህበካ እያ። ካባኻ ዘረባ ንኽወፅእ ትደሊ እያ። እንዳሰሓቐት ተጫውተካ እውን እንተኾይና ናይ ጾታዊ ርክብ ድሌታ ወሲኾ ኣሎ ማለት እዩ። ስለዚ ሙሉእ ትኩረታ ንኣኻ ሂባ ኣስናና ከፊታ እንዳሰሓቐት ተዕልለካን ተጫውተካን እንተሃልያ እዛ ጓል ኣንስተይቲ ናይ ጾታዊ ርክብ ድሌታ ወሲኾ ኣሎ ማለት እዩ። መበል ሻድሻይ ንሪኦ እግራ ኣጣሚራ ኮፍ ምስ በለት ሕዚ ሓንቲ ጓል ኣንስተይቲ ኣብ መንጎ ዕላልኩም እግራ ኣጣሚራ ኮፍ ኢላ ኣላ ንበል። እቲ ኣብ ላዕሊ ዘሎ እግራ ናባኻ ኣንፈት ኮይኑ ምንቅስቓስ እንተጀሚሩ ኣብ ውሽጣ ልዑል ዝኾነ ድሌት ኣሎ ማለት እዩ። ብመበል ሻውዓይ ንሪኦ ምልክት እንታይ እዩ? እዛ ጓል ኣንስተይቲ ሽጋራ ናይ ምስሓብ ልምዲ እንተሃልይዋ ጥራሕ እዩ። ኣብ ትስሕበሉ እዋን ነቲ ትኪ ናባኻ ገፁ ትሰዶ እንተሃልያ ናይ ርክብ ድሌታ ብዕፅፊ ወሲኾ ኣሎ ማለት እዩ። ብመበል ሻምናይ ንሪኦ ምልክት እንታይ እዩ? ኣባን ዓዲ ብዙሕ ዝተለመደ ኣይኮነን፣ ዋላ እኳ ብዙሕ ዝተለመደ ኣይኮን ኮይኑ ግን ሓሊፉ ከጋጥም ስለ ዝኽእል ብርሕቐት ኮፍ ኢልኩም እንዳሃለኹም እዚ ነገር እዚ እንታይ እዩ? ብሓደ ኮፍ ኢሎም ናይ ዝዕልሉ ክልተ ሰባት ኣይኮነን ኮይኑ ግን ብርሕቐት ኮፍ ኢልኩም እንዳሃለኹም ብዓይና ኣብዚሓ ካብ ላዕልን ናብ ታሕትን ትርኢካ እንተኾይና ንዓ ተፀጋዕኒ ንዓ ቀረበኒ ዝብል መልእኽቲ ኣለዎ እዩ። ስለዝኾነ ምፅእ ኢልካ ቀሪብካ ክተጫወታን ክተዕልላን ናብ ዝደለኻዮ ዓይነት ኣንፈት ክትወስዳን ትኽእል ኢኻ። ብመበል ታሽዓይ እንሪኦ እንታይ እዩ? ነጥዋታ ዘርኢ ክዳን ተገይራ ቀስ ኢልካ ናብ ኣጥዋታ ክትጥምት ትኽእል ኢኻ። ኣብዚ ግዜ ናይ ኣጥዋታ ጫፍ ውጥር ኢለን እንተሃልየን ናይ ጾታዊ ርክብ ድሌት ከም ዘለዋ ዘርኢ እዩ። ኮይኑ ግን ኣጥዋታ ክትርኢ ከለኻ ቀስ ኢልካ ከይተረኣኻ ክኾን ኣለዎ። ምክንያቱም ኣጥዋታ ክትርኢ ከለኻ ደስ ዘይክብላ ስለ ዝኽእል እዩ። ብዝኾነ ብዝኻኣልካዮ መጠን ኣጥዋታ ክትርኢ ከለኻ ጥንቅቕ ኢልካ ንኸይትርእየካ ጥንቅቕ ኢልካ ክትገብር ኣለካ ማለት እዩ። መበል 10 ንሪኦ ዓይነት ምልክት እንታይ እዩ? ሰውነታ ናይ ምውጥጣር ናይ ምቕያሕ ጠባይ እንተርእዩ ምሳኻ ልዕል ኣብ ዝበለ ስሕበት ከም ዘላ ዘርኢ እዩ። ስለዝኾነ ነዚ ስሕበት እዚ ዕድል ብምጥቃም ቅርብ ኢልካ ብምዕላል ናብቲ ዝደለኻዮ ኣንፈት ወይ ከዓ ናብቲ ጾታዊ ርክብ ዓይነት ኣንፈት ክትወስዳ ትኽእል ኢኻ። መበል 11 ንሪኦ ምልክት እንታይ እዩ? ድምፃ ናትካ ቃና ክህልዎ ትሙክር እያ። እዚ ማለት እንታይ ማለት እዩ? ቀስ ኢልካ ክትዛረብ ከለኻ ንሳ እውን ምሳኻ ቀስ ኢላ ትዛረብ እንተኾይና ዓዊልካ ኣብ ተዕልለሉ እዋን ብተመሳሳሊ ንሳ እውን
عاولا تعللك أنت هاليا ملؤ تخرتها مساخة أيو كل نجرة مساخة خمسة له زرقيو سلازخانة زاد اللي بمتقام نزملكت مسرعها قربيلكا قادم خمزولكو قربيلكا بمجوات قربيلكا بمعلال نبزدل خايو أنفت كتوسدات خليها بمبل 12 نريو ملكت انتايو عب منغو علالكم شاقرا تنخاخ انت خوينا لك قصرهم زلو سب 10 ግዜ تعريو انت خوينا بنات كايد شاقرا نخنكا تدلي كم زلا زملاختيو سلازخونه قربيلكا علالكم ناب كالي انفت كتوسدو تخليها عب منغو علالكم شاقرانا نخاخا ناب تدليو عينت انفت كتوسدا تخليها اتناي موداتا نريو انتايو بمبل 13 نريو انتايو اذن 13 ملكتات عبتا حبيرات كازلا غولن سيتي انت زيريخا منم عينت ناي صوتاو ركب دليت مساخا خمزي بالله زملاختيو سلازخونه غزخا كتطف يبلكان اقرارباهم بفقر انت خوينو فقر خاطرح ክትገብር ለካ ስለዝኾነ እዘን 12 ምልክታት እንተ ዘይሪኢኻ ንጾታዊ ርክብ ነታ ጓል አንስተይቲ ክትሓታ ይብልከን ዘን 12 ምልክታት ከም ዝረኣኻ እርግፀኛ እንተ ኮይንካ ጥራሕኻ ንጾታዊ ርክብ ክትሓታ ዝግባእን ናብቲ ዝደለኻዮ አንፈት ክትወስዳ ዘለካን ናይ ለማዓንቲ መደበይ እነዚህ ይመስል ነይሩ ካብ ናይ ለማዓንቲ መደበይ ሓድሽ ነገር ከም ተማሃርኩም ተስፋ ይገብር حساب رئيتهم بكومنت سيكشن قلتوا لي سلام انتعنا نخلاتنا يغني لي